نايلومي مصنعتنا خمتي كلاتكم حسابكم كتبوا زصنحكم كاب جبر حوارات إسران شوعاتن كاب قطر حدك ساب إسرائيل خون مالتي كاب قطر حدك ساعة سلسة زلو كان ببيمو بدحريقو قطلي مالتي كم زيبل ناب إيطاليا بمركب كنكيد مستقرت أخاء نباولوس نهايالو كالوت أسراتن نابتي يوليوس زسمو كاب سراويت كيسار زخون حلق عميتي أهلفوهم نهاجر إسياب تخيد مركب أدراميتس غيرنا تبقسنا أرست أركوس بعلم مقدونيا كاب تسولونك مسانا نبرا نصباحيتو أبسيدونا بتحنا يوليوس كان باولوس بصبو غص رايو نافتو تخبصحمو كاباتاتهم رديئت كركبون فقدلو جبلنا مالتي حواري باولوس بتي ناب قيصر يغباين بزبولو مسرت ناب روما كخير سلازنبرو فيستوس نعون نتوم كالوت اسوراتن نيوليوس زبحال ناي قيصر حلق اميتي اهليفو كم زحابو مينا اب قطري حدا ننبب زلونا خبر نبويتا يخون معرف إسران شوعاتن كمزي ننببو زلونا قعزونا بروما كمي كم زنبرا ززارب كفليو اب قطر كلتان سلستان انتايب لنا نهاجر إسيا بتخير مركب أدراميتس غيرنا تبقسنا أرستركوس بعل مقدونيا كابتسولونك مسانا نبره نصباحيتو أبسيدونا بتصحنا يوليوس كان باولوس بتصبو غص رأيو نافتو تخبصحمو كاباتاتهم رديئت كركب فقدلو يبلنا أبزي تبقسنا مسانا زبلوك قالات انتايم زملكتونا هذا نايزي كفل صحافي أبزو قعزو مس حواري باولوس كم زنبره خون كله كالعاي دم أبزو قعزو حواري باولوس بينو خم زينبره يزملكتنا أبزي كم تغنبو تصنحنا نايزي صحافي لوكاس كمون أرست أركوس بعل مقدونيا كابتسولونك مستوم كالأوتو سرات مس حواري باولوس أبتا مركب كم زنبرو يزنقرنا أب قطر سلستن تايبلنا نصبحيتو أبسيدونا بتصحنا يوليوس كان باولوس بتصبو غص رأيو نافتو خبصحمو كباتاتهم رديئت كركبون فقدلو يبلنا ازي كميلو كوينو اندحر إلنا لعلواي أكل سلزاززيو آمين እግዚአብሔር ሞገስ አብ ቅድም ሰባት ዝህብ መሳያለሁም ደቁዱሳን ሞገስ በምንም አይንረኽቦኒና እግዚአብሔር እዩ ሞገስ አብ ቅድም ሰባት ዝህበና ክብርን ጎይታ ይኹን ዩልዮስ ንጳውሎስ ብጽቡቅ ገጽ ክሪዮ ዝኸአለ ካምንታይ ዝተበገሰ እንድሕር ኢልኩምኒ ጳውሎስ ካብቶም ካልኦቱ ሱራት ዝተፈለየ ነገር ስለዝገበረ ወይ ጽቡቅ ባህሪ ስለዝነበረ ወይ ካለ ይኮነን እግዚአብሔር ኣብ ልዕሊ ጳውሎስ ሐሳብ ስለዝነበረ ኣብ ልዕሊ ጳውሎስ ሞገሱ ስለዘቀመጠ ክብርን ጎይታ ይኹን ሐዋርያ ጳውሎስ ዋላኳ ከም ሓደ እሱር ምስ ካልኦቱ ሱራት ኣብ ቅድሚ መንበር ፍርዲ ቄሳር ደው ንኽብል ኣብ ጉዕዞ እንተሓለወ ሐዋርያ ጳውሎስ ንርእሱ ከም ሓደ እስረኛ ዘይኮነ ከም ልኡኽ ኣምላኽ ይዝሪኣ ነይሩ አሜን ሐዋርያ ጳውሎስ ምስቶም ኣብታ ዩልዮስ ዝመርሓ እሱራት ከም ሓደ እሱር ተጸብጺቡ እኳ ኣብታ መርከብ ተጻዓነ ሐዋርያ ጳውሎስ ግን ንርእሱ ከም እስረኛ ዘይኮነ ከም ልኡኽ ኣምላኽ ይዝሪኣ ነይሩ ክብርን ጎይታ ይኹን አሜን ምክንያቱም ጎይታ ኢየሱስ ንሐዋርያ ጳውሎስ ኣብ ግብረ ሐዋርያት 23:11 ተገሊጹ ብግልጺ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡን ኣብ ሮሜ ክትምስክረለይ ይግባኣካይ ኢልዎ ስለዝነበረ ማለት እዩ ስለዚ እቲ ጎይታ ተዛረቦ ትንቢታዊ ቃል ክፍጸም ስለዘለዎ እዩ ሐዋርያ ጳውሎስ ከም ሓደ እሱር ምስቶም ካልኦት እሱራት ናብ ሮማ ዝኸይድ ዘሎ አሜን ኣብ ዝሓለፈ መጽናዕታትና ርኢናዮ ነርና ጎይታ ኸኣ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡ ኣብ ሮሜ ክትምስክረለይ ይግባኣካይሞ ኣጆ ኃይሉ ኣብ ቅድሚኡ ደው በለ ይብለና ኣብ ግብረ ሐዋርያት 23:11
أبزنتاينا نرئي زلونا اندحرئينا فقاد أملاخ أب هيوت هاريا باولوس كفتسام كولوينا نرئي زلنا كابزين نمهارو أبت مرتنتايو اتي كاب أفك زيابير سمعنا يوكال كميلو كمزفتسام كمزين فلت جن اتقويتا زبولو برقت كمزفتسامينا كابزخف لزين مهار آمين كمي جيرو زيابير نتز تزاربنا نجر نافتسامي يمتو كاين فلت نخالينا هذا نجر جن نفلت إنا نسخان تايو زيابير زبولو خمزخون كم زخون كيفلت إخلي كمي جيرو نابتسو زبلني يبتصحني أيفلت أني نجر جن حال نجر فلت إجزابير زبالو نجر أبي هوتي كم زخون كبرنا قوي تأخون آمين ولا هي نايهوت نايوسف ندحر إنايوسي إجزابير كل تجزي حلم أريوي تحلم دما كاب إجزابير سلزخونه كم زفتسام ولا يوسف آميني إجزابير مسكن سلز آمنيو كسب مودة نتحلم خيدر بيه تخلو قعزوتا قعيزوه مالتي إجزابير كما يجيرو نابتنسو زرائل كابوتا يبتصحكا نسو ترايز فلت انت زنقرنا مقوارصنا نيرنا حقيدو قدسان كم بخمزي حليف كايخا نابزو بوتا تبتصحيلو اتي قعزونا اتي اما اخر زولو نقر انت زريئنا نيرنو كلها كويت مقبرنا نيرنا مقوارصنا نيرنا نعقو مسعاب نبعلو دوم بلنا نيرنا ايكون اندو جن بقى اكزابير حادة تصفى هيبونا نت تصفى حيزنا نت تصفى نمجبات سلنقعاز اتي نحالفو اتي نابتي ندليو بوتا نخنبتصح اما اخن نحالفو نقرات اتي بقى نريئو نقر اتي قويتا زرعينا نقر بقو سلنوسد ساغيرنا نخيدا لنا خبرنا قويتا يكون هارب أولوس اتي كاب قويتا سمعو دمتي كم تابل على زنببنايو كم تاب يروساليم بزعبا يزمسكر كايو كومون اب رومي كتمسكر اللي يقبقى كايومو عجو خازبل قالي هارب أولوس سميو هارب أولوس حاد زفلت اونغر انتايو اندهرينا كم تاب يروساليم بزعبا قويتا يسو زمسكرو كومو اب رومي بزعبا قويتا خم زمسكري إذا كميلو يفتسم جنا منهم زفلت أوي أفلت أو يبولون هذا عجز داس ملقت كم حلال فلكم سلز دلوخي نز زنقرأكم زلهم كاب أفك زابير اندحر سامعنا ويك زابير اندحر تزاربنا له هذا هنقبرو زلونا نقر انتاي اندحر لكم نتز سمعنا يقال أتصنعنا محازي أمين نتز سمعنا يقال مؤمن نتي أفت أطمع دما نتي وانا تقال محداقي آمين دو لو من نزيع نقر حزنا اندحر واتسينا بتعمي تتأكمتينا نخون يسوس كويتاي آمين اندحر اجزابير أبهيوتكا كمزن كمتن كقبري اندحر إلو أنا نسخاتكم من كنقورو زقبا أنا نقر انتاي اندحر لكم نتي سمعنا يقال أتصنعنا نحزو كماريا مبلبنا نعقرو نتصبيو بأمنت نتصبيو كسع زخون كسع زفتسم نت سمعنا يوقال عمينا نحزو نت أفت أتما دما نتوانا قال نحدقو مالتي مريم مش بقى ودخت والدي خمس بلا all of the sudden جبريل مسيسي سلامنا أخيلو تي كبلا زقبو نجر مسبلاس إذا خميلو خون خليلاتو إلى حتيتاتو بقى حيلة العول كسر لكيلوا that's it نسخ آمين كنزق قال ترى وسدي حيلة العول كسر لكيو بقى تزول لد حتى عندما ودت العول أملاك بحاليلوا اتأفت أتمان نجزابير قد في يلو يس سامي أخي تفلت أني قد محج خوينو زي فلت نجاري خد سمع زلاخي نجار نتي أفت أتما نتي زحابك نتي قال زحابة نوع حدقي يخبل خلون ريك زابير مسكن عمين دو نتي أفت أتما نجزابير نحدقو كما يجيرو نتي زبالنا نجار يفتسمو نوعو يشنقو عن النسخاتكم من أبت እግዚአብሔር ዘሐበና ቃል ደውንበል ንእመኑ ነተቃል ኢየሱስ ክርስቶስ ጎይታይ ሓደ መዓልቲ ከይተጸበኹም ሞሆለኹም ከምዝና ዮሴፍ በቃ አቀላጢፎም ናብቲ ቦታኹም ኮፍ ከብሉኹም የም እግዚአብሔር ስሙ ይባረክ አሜን ዶ ናይ መብዛሕቴና ሽግር ኣብዚ ዘሎ እቲ እግዚአብሔር ዘሐበና ተስፋ ኣብ ህይወትና ክፍጸም ንደሊና ግን
በቲ ጎይታ ዝደልዮ መንገዲ ዘይኮነስ በቲ ንሕና እንደልዮ መንገዲ ክፍጸም ኢና ንደሊ ኣብ ከምዚ ኢና እምበኣር ምስ ሓሳብ ኣምላኽ ንሰዓዓን ከምኡ ደይኮነን ቅዱሳን እዚ ኮይቲ ናይ ኣማኒ ሽግር እዚ እቲ ዝዓበየ ናይ ኣማኒ ሰዓብ ክርስቶስ ዝኾነ ክርስቲያን እዚ ትሽግሩ እግዚአብሔር ክዛረቦ ከሎ በቃ የሕጎስ ይዘልል ሓጎሱ ብዝተፈላለየ መንገዲ ይገልጽ ግን ነቲ ቃል ሒዙ አይጸንዕን እዩ ነቲ ኣፈጻጽማ እግዚአብሔር ከምቱ ንሱ ዝደልዮ በቲ ንሱ ዝደልዮ መንገዲ ክፍጽም ንእግዚአብሔር እድል አይንህቦን ኢና ንሕና ባዕልና ነቲ ነገር ሓፐን ክኸውን ንፍትን ኢና ማለት ሎም ነፍስ ወከፍና ክንብሎ ዝግባአና ነገር እንታይ እዩ እንድሕር ኢልና ከምቲ ንስኻ ትደልዮ ይኹነለይ ክንብል ዝግባአና አሜን ልክ ከም ጎይታ ኢየሱስ ፈቃድካ ይኹን ክንብል ዝግባአና ጎይታ ኢየሱስ ነቶም ጸሎት መሐረና ዝበልዎ ደቀ መዛሙርቱ ብዛዕባ ጸሎት ክምህሮም ከሎ ሓደ ካብቲ ዝመሃሮም ነገር እንታይ እንድሕር ኢልና ፈቃድካ ከምቲ ኣብ ሰማይ ዘሎ ከምኡ ድማ ኣብ ምድሪ ይኹን ማለት ኣብ ህይወተይ ይኹን ምባል ይምሂሩ ኣይኮነን ዲ ቅዱሳን ነዚ ነገር እዚና ክንለማመድ ዝግባአና ስለዚህ እንድሕር እቲ ጎይታ ኣብ ህይወትና እተዛረቦ ቃል እቲ ዝሃበና ተስፋታት ኣብ ህይወትና ክፍጸም ወይ ክኸውን ንደሊ ኮይና ነቲ ኣፈጻጽማ ወይ ነቲ ኣገባብ ኣፈጻጽማ ንጎይታ ንሕደገሉ ንሕና ነቲ ካብ ጎይታ ሰማዕናዮ ቃል ኣብ ግዚኡን ኣብ ሰዓቱን ከም ዝፍጸም ኣሚንና ነቲ ቃል ኣጽኒዕና ንሓዞ አሜን ኢየሱስ ጎይታ ኣነ ካብዚ ቃል እዚ ነዚ የተማሂረ ዘለኹ ነዚ ቃል እዚ ከጽንዕ ከለኹ እዚ ቃል እዚ ናብ ውሽጠይ ዝመጽ ነይሩ ሐዋርያ ጳውሎስ ብዙሓት እሱራት ምስኡ ከለው ኣብ ቅድሚ ተሓለቃ ሚእቲ ዩልዮስ ሞገስ ክረክብ ዝኸኣለ ብኸመይ እንድሕር ኢልና ሐዋርያ ጳውሎስ ኣብ ሓሳብ እግዚአብሔር ስለ ዝነበረ ካልም ሚስጥር ምንም የለን አሜን ኣብ ሓሳብ እግዚአብሔር ዘሎ ሰብ ሞገስ እግዚአብሔር ከሰንዮ ብግዲ ክብር ንጎይታ ይኹን ስለምንታይ ኢና ንዋረድ እንድሕር ኢልና ስለምንታይ ኢና ዘይተደለየ ዋጋ ንኸፍል እንድሕር ኢልና ካብ ሓሳብ እግዚአብሔር ስለንወጽ ኣብ ፕላን እግዚአብሔር እንድሕር ኣለኻ ግና እግዚአብሔር ሞገስ ይኾነካ እግዚአብሔር ስሙ ይባረክ ካብ ቁጥር 4-8 እንታይ ብለና ካብኣ ነቂልና ከዓ ንፋስ بقدمنا سلزخونة بتحت قبرص حلفنا تاقع بحر كيلكيان أمفليان حلفنا نميرا مدري لوكيا أتونا اتحال أميتي خاء أبقى ناب إيطاليا تخيد مركب اسكندريا رخبمو نابا اتونا بزوح معالتي قفف النابلنا خدنا بچنك دما منصر كندياس بس احنا نابا كين قرب نفاس تخلكنا خاء بتحتي قريطس بمنصر سلمونا حلفنا بتغادلو بغوبوአ مس حلفناها صبق ودبنا بتبحال سفرا مصانا ካብአ ንከተማ ላስያ ቀረባ ይብለና ኣብ ቁጥሪ 4-8 እንታይና ንንብብ ጉዕዞ ካብ ሲዶና ናብታ ጽቡቅ ወደብ ትበሃል ከመይ ከም ዝነበረ ኢና ንንብብ ከምቲ ክነንብቦ ዝጸናሕና እቲ ጉዕዞ ኣህላኺ ጭንቅ ዝበዝሖ ብዙሕ ፈተናታት ዝነበሮ ይነሩ ካብ ሲዶና ነቂሎም ንፋስ በቅድሚኦም ስለ ዝነበረ بتحتي قبرص حليفهم ጸገ ድማ ببحر كيلكيان بامفليان حليفهم ناميرا مدر لوكيا خمزة آتو تحلق آميتي أب لوكيا ناب إيطاليا تخيد مركب اسكندرياس مسرخة بخعا نابو خمزة آتوهم بتا ناب إيطاليا تخيد زنبرات مركب قعزوهم ناب إيطاليا خمزة آتسالة كمتي أب قدر شوعات ننببو بزوح معالت قفف النابلو كمزو خادون بچنكي عمنصر كندوس كمزو بطحو ناب كندوس كيك أربو نفاصلة زخلكلهم بتحت قرطيس بمنصر سلمونا حليفهم بتغادلو بغوبو حليفهم صبق ودب ناب تبحال قالسيا خمس بصحينا ابزنري زلنا مالتي كاب 9-10 تنتايبلنا بزي كمزي بزح ورحات مس حلفه غزي صوم درو حليفو سلازنبره مخاد مراخب زفرح سلازخونه باولوس أتوم سب لنفسنا دا أمبر نتعنتن نمركبن تراي إقوازي كونس من قدنا بچنكن ببزوح قوداتن كمزخون ارئي اللهو إلو معادم اتحال آميتقنا كابتب أولو الزبولو زربا
نتي مراحي مركبن نتي وانا ان ازيو يأمن نبره اتي ودب نمخرام زيت عم سلازخونه توم زبزحو كابو خنقلو مو زكال انت خوينوس نافنك نسوخان ناب ليبان ناب بحر قصو زرئي ناي قرطيس ودب اتيم كو خرمو مكرو يبلنا حواري باولوس كابتي زنبرو لمد تبغيسو يخون منفس املاخ نلبو دريخو نتوم مركب كتنقساقسلو ابزي غبا ساعات غعزو كجمرو زحسبو زنبرو سبات كمعدوم كولوينا ابزنري زلنا حواري باولوس انتايلوم اتوم سب ننفسنا دا امبر نصعنت نمركبن طراي كوازي كونس منجدنا بچنقن ببزح غداتن كمزخون رئي الله إلوخ معدوم كولونري هارا باولوس أبزي كمعدن كتحساسبن تراح انبر كوسن سلا زي كأل اتا انكو هقبرا زخل هقبرو خلوينا نرئيسا لنا أبزي اتا حلقا ميتقنا نتا هارا باولوس زبالو شلاليلو كاب هارا باولوس نلعلي نتي مراحي مركبن نتي وانا ان أزي عمن سلا زنبرا مساساتهم كسما مع خلو بتنساتهم زحبوا حسب تسماميعو قعزو قصلو خلوينا ابزنري زلنا هارب باولوس ابكالاي قرنطوس معرف 10 حديثنا حمشتن بزعباتنا هيوت تمكرو وي بزعبات زحلفو هيوت كزارب كلو انتايلو 3 شعب بشمل تزبيط ايلو حدثا بامني قدقطوني 3 ساعه تازنبركوا مركب تسبرت ليتم معلتن عم عمو بحري حديره وعلكو يلو هارا باولوسن بار سؤلي كون نتوم مركبኛታት ወይ ነቲ حلقه ሚእቲ ኣብዚ ግዜ مغعاز حدገኛ ከም ዝኾነ ነጊርዎም ብዝኾነ እቲ حلقه ሚእቲ ካብ ጳውሎስ ንላዕሊ እቲ መራሒ መርከብን ዋናውን ይፈልጡ ኢሉ ስለዝኣመነ ምስ ሓሳቦም ክሰማማዕ ከሎ ንርኢ ማለት እዩ ካብ ቁጥሪ 13-15 ክንንብብ ኮለና እንታይ ይብለና ሕዱእ ንፋስ ደቡ ምስ ነፈሰ ከዓ ምስ ከም ሓሳቦም ዝኾነሎም መሲልዎምሲ መልሕቕ ኣልዒሎም ብፀግዒ ቅርጤስ ሓለፉ ሽዑ ከዓ ብዙሕ ከይደንገዩ ኤውሮክሎዶን ዝበሃል ብርቱዕ ሕቦብላ ንፋስ ካብቲ ደሴት ተላዕለ ነታ መርከብ መንዚዑ ምስ ወሰዳ ከዓ ንሳ ነቲ ንፋስ ክትቃወሙ ስለዘይከኣለት ስዲ ትኺድ ሓደግናያ ይብለና እዞም ሰባት ከምቲ ሐዋርያ ጳውሎስ ዝበሎ ኣብቲ ክንቀሳቀሱሉ ዘይግባእ ሰዓት እዮም ጉዕዞ ጀሚሮም ከምቲ ኣብ ላዕሊ ክንሪኦ ፀናሕና እቲ ጉዕዞኦም ሓደገኛ ከም ዝኾነ ብዙሕ ምልክታት ሪኦም እዮም ኣቀይዶ እንተኾነ ከምቲ ኣብ ቁጥሪ 12 ዘንበብናዮ እቲ ወደብ ንምኽራብ ዘይጥዕም ስለዝኾነ እቲ ጉዕዞ ቀሊል ከም ዘይከውን እናፈለጡ ዝገበሩ ገይሮም ናብ ፍንቄን ምብጻሕ ኣብኡ ንምኽራም ቶም ዝበዝሑ ከም ዝመኸሩ ንርኢ ማለት እዩ ኣብ ቁጥሪ 13 እንታይ ይብለና ሕዱእ ንፋስ ደቡ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎምሲ መልሕቆም ኣልዒሎም ብፀገ ቅርጤስ ሓለፉ ይብለና እዞም ሰባት መልሕቆም ኣልዒሎም ጉዕዞ ክጅምሩ ዝገበሮም ከምቲ ዝሓሰብዎ ዝኾነሎም መሲልዎም እዩ ብመሲሉኒ እንስኖ ውሳኔታት ሰዓቢኑ ኣዝዩ ሓደገኛ እዩ ነዚና ድማ ኣብዚ ክፍሊ ዝንርኢ ዘለና ሕዱእ ንፋስ ደቡብ ነፊስዩ መንገድና ሰላም ኢሎም እናሓሰቡ ከለው ገና ነቲ ሕዱእ ንፋስ ደቡብ ኣስተማቒሮም ከይወድኡ ኤውሮክሎዶን ዝበሃል ብርቱዕ ሕቦብላ ንፋስ ካብቲ ደሴት ክለዓሎም ከሎ ነታ መርከቦም ድማ መንዚዑ ከም ዝወሰዳ ካብቲ ዝተለዓሎም ብርቱዕ ሕቦብላ ንፋስ ተላዕለ ነታ መርከብ ክቆጻጸርዋ ከም ዘይከኣሉ እታ በቲ መራሒት መርከብ ትምራሕ ዝነበረት መርከብ ብሕቦብላ ንፋስ ክትምራሕ ከም ዝጀመረት ኢና ካብ ቁጥሪ 14-15 ንንብብ እንታይ ብለና ሽዑ ከዓ ብዙሕ ከይደንጎየ ኤውሮክሎዶን ዝበሃል ብርቱዕ ሕቦብላ ንፋስ ካብቲ ደሴት ተላዕለ ነታ መርከብ መንዚዑ ምስ ወሰዳ ከዓ ንሳ ነቲ ንፋስ ክትቃወሙ ስለዘይከኣለ ስዲ ትኺድ ሓደግና ይብለና በዘይ መራሒ ትምራሕ መርከብ ኮይና ማለት እዩ መራሒ ዘይብላ መርከብ ኮይና ማለት እዩ እዞም ሰባት ስለምንታይ ኣብዚ ሰዓት ጉዕዞ ጀሚርኩም ተባሂሎም ተዝሕተቱ
ዝሕብዎ ምላሽ እንታይ እንድሕር ኢልና እቲ ምኽንያቶም ኣብ ቁጥሪ 12 ተጻሒፉና ኣሎ ምኽንያቶም እንታይ እዩ እቲ ዝነበርዎ ወደብ ንምኽራም ዘይጥዕም ስለዝኾነ እንታይ ይብለና እቲ ወደብ ንምኽራሙ ዘይጥዕም ስለዝኾነ ቶም ዝበዝሑ ካብኡ ክነቕሉ እሞ ዝከኣል ተኮይኑስ ናብ ፍንቄ ንሱ ከዓ ናብ ሊባን ናብ ባሕሪ ገጹ ዝርኢ ናይ ቅርጤስ ወደብ ኣትዮም ክኸርሙ መኸሩ ይብለና ርግጸኛ እዞም ሰባት በኻ ኣብታ ዝነበርናያ ስፍራ ኸሪምና ከም ዝብሉ እቲ ሓለቓ ሚእቲ እውን በኻ ንሐዋርያ ጳውሎስ ሰሚዐዮ ከም ዝብል ፍሉጥ እዩ መብዛሕቴና በቃ ብዙሕ ሰብ ሽግር ምስ በጽሖ ዝመሃር ወይ ድማ ጥፍኣት ናብ ህይወቱ ምስ መጻዩ ካብ ጌግኡ ዝመሃር ግደፍ ተባሂሉ ዘይገድፍ ሰብ ኣሎ ማለት ገና በሉኻ ስትጋገ ይብሉ ኣቦታትና መብዛሕትኡ ሰብ ግደፍ ኣይትግበር ኣብ ቅድሚኻ ከም ዘሎ እናተባህለ ዝኸይድ ማለት እዩ ጠኒንካ መኻድ በቃ ዝወለደት ትውለድ ኢልካ ትኸይድ እንድሕር ኮይንካ ዋጋ ክትከፍል ናይ ግድን ኢኻ ናይ ግድን እዚ ኩሉ ክበጽሖም ዝኽኣለ ስለምንታይ እንድሕር ኢልና ሓደ ተሐዋርያ ጳውሎስ ዝሃቦ ምኽሪ ብዘይ ምስማዖም ክኸውን ከሎ ካልኣይን ቀንዲ ምኽንያት ግን እቲ መራሒት መርከብን እቲ ዋና መርከብን እቲ ወቕቲ መርከብ ክትንቀሳቐስ ዘይግባኣሉ ወቕቲ ምዃኑ እናፈለጡ ብምንቅስቓሶም እዩ ናብዚ ኩሉ መከራኣት እዮም እናፈለጥካ በቃ ሪስክ ወሲድካ ትወስዶ ነገር እናተነገረካ ምልክታት እናራኣኻ ብዙሕ ምልክታት ሪኦም እዮም ዞም ሰባት እቲ ባሕርሲ ምልክታት ሂብዎም ነይሩ ካብ ሓደ ቦታ ናብ ሓደ ቦታ ክንቀሳቀሱ ከለውሲ ብዙሕ ምልክታት እናራኣዩ መጽኦም እዮም ግን ነቲ እግዚአብሔር ዝሃቦም ሳይናት ብሙሉኡ ነጽጎም ስለዝኸዱዩ ኣብ ንብረቶም ይኹን ኣብ መርከቦም ኣብ ኩሉ ነገሮም ኪሳራ መጽ በዓልና ኣብ ዘይ በቃብቲ ክንወጽአሉ ዘይንኽእል መንቀራቅሮ ናኣቱይና ካብቲ ዝተባሃልና ዘይምስማዕ ዝተለዓለ ማለት እዩ ካብዚ እንታይና ንመሃር ጽቡቅ ጌርኩም ስምዑነ ቅዱሳን ካብዚ እንታይና ንመሃር እቲ ዝፈለጥናዮ ፍልጠት ተግባራዊ እንድሕር ዘይገበርናዮ ምፍላጥና ምንም ጥቕሚ ከም ዘይብሉ ኢና ንመሃር እዚኦም መርከበኛታት እዚ ናይ መጀመርታ ጉዕዞኦም ኣይኮነን ንመጀመርታ ግዜ ይኮኑን መርከብ ዝዝውሩ ዘለው ልምዲ ኣለዎም ተመክሮ ኣለዎም መዓስ ይንቀሳቀሱ በናይ ሰዓት ይንቀሳቀሱ ዝፈልጡ ሰባት እዮም ግን እናፈለጡ እዮም ናብ ጥፍኣት ጠኒኖም ክኸዱ ከለው ንርኢ እቲ መራሒ መርከብ ማንም ካብዚ ቦታ እንተዘይነቐልካ ኢሉ ዘገደዶ ይልቦን ሓቄዶ ኣበይናይ ወቕቲ ከም ዝነበሩ እናፈለጠዩ ነቲ ጉዕዞ ጀሚርዎ ነቲ ዝፈልጦ ተመክርኡ ንናይ ሐዋርያ ጳውሎስ ምኽሪ ኣብ ግምት ብዘይ ምእታው ናብ ክወጾ ዘይክእል ጸገም ከኣቱ ከሎ ንርኢ ቅዱሳን እቲ ዝፈለጥናዮ ፍልጠት ዝጠቕመና መዓስ እንድሕር ኢልና ተግባራዊ ክንገብሮ ከለና ጥራይ ሓደ ሰብ ጠቢብ ዝበሃል ነቲ ዝፈለጦ ፍልጠት ክገብሮ ከሎ ወይ ነቲ ዝፈለጦ ፍልጠት ተግባራዊ ክገብሮ ከሎ ጠቢብ ዝበሃል ሓቀይዶ ብዙሕ ክንፈልጥ ንኽእል ኢና ክሳዕ ነቲ ዝፈለጥናዮ ፍልጠት ዘይነበርናሉ ንጠቕምቶም ኣብ ከባቢና ዘለው እንተዘይውዕልናዮ ምፍላጥና ምንም ትርጉም የብሉን ኩሎምቶም ካብታ ጽቡቕ ወደብ እትበሃል ክነቕሉ ዝወሰኑ ሰባት እቲ ጉዕዞ ሓደገኛ ከም ዝኸውን እናፈለጡ እዮም ካብቲ ስፍራ ክነቕሉ ወሲኖም ክውስኑ ከለው ግና ናብቲ ክኸርሙሉ ዝደልይዎ ዝነበሩ ቦታ ማለት ክሳዕ ፍንቄ ክንበጽሕ ንኽእል ኢና ብምባል እዩ እንተኾነ ከምዚ ዘንበብናዮ ታመርከብ በቲ መራሒታ መርከብ ዘይኮነስ ብሕቦብላ ንፋስ ክትምራሕ ከም ዝጀመረት ኢና ንርኢ ካብ 16:20 እንታይ ይብለና ኣብ ጸግዕ ከላውዳ እትበሃል ደሴት ምስ በጻሕና ድማ ብተጋድሎ ንጀልባታ መርከብ ክነድሕን ከኣልና ስሒቦም ምሳው ጽዋ
بتحتي بجمد أسيرهم متصانح جبرو عبدبت حتى يودكو فريحهم دما نتجانس لا تقليلهم كم إلى تكيد حدا جوا نتصبحيتو معبلنا برتعنا انت خدخا كابتت عنتنا بحر دربيو بسالسيتي معالت دما نتعاقحو مركب أداو بداوم دربيو بزح معالتي صحي كونه كواخبت كونه كيرعنا معبلنا برتعنا انت خدا كل تصفى مدحان نفسنا فتصيمنا أبصنا بلنا هون اتي ازي قال زنتاي زرينا اتي زعاتو شجر ወይ ድማ እቲ ሓዋሁሲ ክሳዕ ክንደይ ሞት ዘንጸላለዎ ሓዋሁ ከም ዝነበረ ክሳዕ ክንደይ ዘፍርሕ ኩነታት ከም ዝነበረ ኢና ካብዚ ናይ ሉቃስ ጽሑፍ ክንርዳእ ንኽእል ኣብዚ እንታይና ንርኢ ዘለና ዞም ሰባት እቲ በሐዋርያ ጳውሎስ ዝተነግሮም መጠንቀቕታ ዝሓዘለ መልእኽቲ ሸለል ብምባሎም ኣብ ዘይተደለየ ጥፍኣትን ኪሳራን ከኣትዉ ከሎ ኢና ንርኢ اندحر زبحالنا نجر እግዚአብሔር በቃ በዘይ ተጸበናዮ ሰባቲ ዛረበናዩ እሱሪው የስሐረ ጳውሎስ ሓደ ካብቶም ዕሱራትዩ የስ ሐሳቡ ማንንም ካያቅልበሉ ይኽእል እዩ ከም ሓደ እሱር ተራ እሱር ክሪዎ ክእል እዩ ነገር ግን እቲ ዝሰምዕዎ ድምጺ ኣብ ግምት ተዘእትዎ ነይሮም እዚ ሁሉ ኪሳራ ይመጸን ነይሩ ቅዱሳን እግዚአብሔር በማንን ኣብ ከመይ ኩነታትን ከም ዝዛረበና አይንፈልጥን ኢና እንድሕር እግዚአብሔር ብዝደልዮ መንገድ ገይሩ አቴንሽንና ክረክብ ኢሉ ድምጹ አስሚዕና ነቲ ንሰምዖ ድምጽ ሸለል እንተዘይበልና ብጣዕሚ አዝዩ ሰናይ ብዙሕ ጊዜ ዋጋ ንኸፍሊና እቲ መንፈስ ቅዱስ ዝዛረበና ድምጽ ሸለል ብምባልና ማለት እታ መርከብ ካብ ቁጥጽሮም ወጻኢ ብሆቦብላ ንፋስ ትምራሕ ስለዝነበረ ከምዛ ንሪኦም ሓንሳብ ጋንጽላ ናይታ መርከብ ክጥቕልሉ ካብ ትጽዕነት ድማ ናብ ባሕሪ ክድርብዩ ከሎ ንሪ ኩሉ ፈተናታቶም ግና ንኹነታቶም ክቕይሮ ከም ዘይከኣለና ኣብዚ ንርኢ ዘለና ዋጋዮም ዝኸፍሉ ዘለው ዓስብቲ ዘይምእዛዞም ዓስብቲ ዝተዋህቦም መጠንቀቕታ ኣብ ተግባር ዘይምውዓሎም እዮም ዋጋ ዝኸፍሉ ዘለው ንሳቶም ብዘይምእዛዞም እቶም ኣብታ መርከብ ተጻዒኖም ዘለው በቃ ድምጽ ዘይብሎም ዋጋ ክኸፍሉ ከለው ንሪ እቶም ዋጋ ክኸፍሉ ዘይግብኦም ሰባት እዮም ዋጋ ዝኸፍሉ ዘለው ብሰንክቶም ብሰንክቲ መራሒ መርከብን بسنكت وانا مركبن مالتي حنساب بقى نحن اطفئنا كمت ايوبات في اوسي ماني بقى يوناسات في اوسي توم ابتا مركب زنبورو سبات كچنقو خلو مالتي ايوب كويو كاب እግዚአብሔር حديم ايوب كوي تزاز እግዚአብሔር ተማሐላሊፉ አብዙን ኮሙዩ ሐዋርያ ጳውሎስ ነጊሩዎም እግዚአብሔር ተዛሪቦም እግዚአብሔር ምልክት ይቦም ወላ ናይ ሰራዊት አምላክ እግዚአብሔር ከምዚ ይብላሎ አይበልምበር ሓደጋ ከምዘሎ ርኢ ያለሁ ኢሉ ተዛሪቦም I can see ከመርከበኛታት ንስኻትኩም ነዚ ነገር እዚ ክትሪእዎ ይግባአኩም እንተዘይራአኹም ግን እዚ ነገር እዚ ኣብ ንብረትና ጥራይ ዘይኮነስ ንህይወትና ከማን ዘስግዕ ነገር እዩ ኢሉስ ነጊርዎም ነይሩ ኣብ ቁጥር 20 ኸሙይና ንርኢ ዘለና ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ከይራአና ማዕበል እናበርታዓና እንተኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና ኢሉ that's it ኦሮማ ኢሎም በዓል ሉቃስ ኦሮማ ኢሎም በዓል ኩሎም ቶም አቡ ዘነበሩ ማለት እዩ ምበርዶ እግዚአብሔር ተዛረበና እግዚአብሔር ዘሃበን ተስፋ ፍጻሚው በቃ ተስተዋበካ ተስፋታቱን ኣብ ከምዝ ትድርቢየኻ ፈተናታት ምስበዝሐ በቃ ህይወትካ ኣብ መንቀራቅሮ መስዓተው ትርስዑኻ ትናይ እቲ ካብ እግዚአብሔር ሰማዓኻ ተስፋታት ድምጽታት ኩሉ ይዝጠፋካ that's why ኩሉ ተስፋ ምድሓን ነፍስና ፈጺምና ቀበጽና ዝብል ዘሎ በቃ ብሮሜ ከልካት ምስክረለይ ኢኻ ዝበሎ ቃሉን ይጠፍዩ
فزي قدوسان كابزي ساب إسرا زتنعنا يونتاينا نمهار اندحر إلنا እግዚአብሔር ክዛረብ ኮሎ ብዝተፈላለየ መንገዲ ምኽርኽበና ኮሎ ክምዕደና ኮሎ እዚኣ ትኸዳ ዘለኻ መንገዲ ሳይተዋጻካንያ እዚኣ ተገበርካ ይሕሸካ ኢሉ በሓውኻ በሓፍትኻ እንድሕር ተዛሪቡካ ነቲ ዝሰማዓኻዮ ድምፂ ኣብ ግምት ምእታው ብዛዕባ ዝሰማዓኻዮ ነገር ምስልሳል ብጣዕሚ ኣገዳሲ ከም ዝኾነ ኢና ካብዚ ክፍሊ እዚ ንመሃር ወይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉኡ የብዛሃልኩም እዳውኩም አልዕልሞ ጸሊና ክንውዲና